መዝሙር ዳዊት ምዕራፍ 97 እግዚአብሔር አብይ ገዛኢ እዩ ቁጥሪ 1 እግዚአብሔር ነጊሱ ምድርት ተሐጎስ እቶም ብዙሓት ደሴታት ባህ ይበሎም ደበናን ጸልማትን ይኸብዎ ጽድቅን ፍርድን መሰረት ዝፋንዩ ሓዊቀ ቅድሚኡ ይኸይድ ንጸላእቱ ኣብ ዙርያኡ የንድዶም መባርቁን ዓለም አብርሄ ምድሪ ሪአቶ አንቀጥቀጠት አኽራን ኣብ ቅድሚ እግዚአብሔር ኣብ ቅድሚ ትጎይታ ሁሉ ምድሪ ከም ስምዒ መኸኹ ሰማያት ንጽድቁ አውረዩ ኩሎም አሕዛብ ድማ ክብሩ ረአዩ ንምስልታት ዝሰግዱን ብጣዖታት ዝምኩሑን ኩሎም ይሕፈሩ ኩልኩም አማልኽቲ ኣብ ቅድሚኡ ፍግምበሉ ወእግዚአብሔር ንስኻ ኣብ ልዕሊ ኩሉ ምድሪ ልዑል ኢኻ ኣብ ልዕሊ ኩሎም አማልኽቲ ኣዝኻ ልዑል ኢኻ እሞ ወእግዚአብሔር ጽዮን ሰሚዓት ተሓጎሰት ኣዋልድ ይሁዳውን ብዛዕባ ፍርድኻ እልል በላ ኣቱም ንእግዚአብሔር እተፍቅርዎ እከይጽልኡ ነፍሲ ቅዱሳኑ ይሕሉ ካብ ኢረሲኣ የናግፎም ብርሃን ንጻድቃን ደስታ ኸኣ ንቁንዓት ልቢ ተዘርኤ ኣቱም ጻድቃን ብእግዚአብሔር ተሓጎሱ ንቅዱስ ስሙውን ኣመስግንዎ